ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 10 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ብዲጂታላዊ መልክዕ ክዕቅብ ከም ዝጀመረ ኣፍሊጡ። ኣብ ንኡስ ዞባ ኮሌጅ ተራ መምህራን ኣብ ምምልማል እሩማት መንእሰያት ክዓዝዝ መተሓሳሰቢ ቀሪቡ። መደበር ጥዕና ኩዶ ፈላሲ ዜጋታት ብቐረባ ኣገልግሎት ክረኽቡ ዓቢ ኣስተዋጽኦ ትገብር ከም ዘላ ተሓቢሩ። 2023 ብደረጃ ዓለም ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ናብ ዩክሬን ዝለኣኽ ዘሎ ወታደራዊ ደገፍ ኣብታ ሃገር ዓሚቕ ምጥፍፋእ ኣኸቲሉ። ብሰንኪ እገዳ ኣሜሪካ ቁጠባዊ ቅልውላው ኣጋጢምዋ ዘሎ ኪዩባ ንዋጋ መሸጣ ነዳዲ ብልዕሊ 500 ሚእታዊት ክብ ኣቢላቶ። ዝርዝር ዜና። ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1997 ዝቖመ ቤት ጽሕፈት ካዳስተር፣ ክሳብ 135 ዓመት ዘቑጸረ ሰነዳት መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ዓቂቡ ይርከብ። ኣብዚ እዋን እዚ ድማ ብዲጂታላዊ መልክዕ ክዕቅቦ ጀሚሩ ኣሎ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ኣብ ሚኒስትሪ መሬት፣ ማይን ኣከባብን ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ናብ ዲጂታላዊ መልክዕ ብምቕያር ክዕቀብ ከም ዝጀመረ ገሊጹ። ዋና ዳይሬክተር ናይቲ ክፍሊ ኣቶ ሃብተሚካኤል ወልደጊዮርጊስ ንኤሪና ኣብ ዝሃቦ ሓበሬታ፣ ተዓቂቡ ዘሎ ሰነዳት ክሳብ 135 ዓመት ዕድመ ዘለዎ ምዃኑ ብምጥቃስ፣ ብመገዲ ኣብ ዞባታት ዝርከባ ጨናፍር ሕጋጋትን መምርሒታት ብዝጠልቦ ቅኑዕነት ሰነዳት ብምርግጋጽ ቀዋሚ ንብረት ኣብ ምምዝጋብ ከምኡውን ኣብ ምዕቃብን ድሕነቶም ኣብ ምሕላውን ከም ዝነጥፍ ሓቢሩ። ቀንዲ ዕማም እቲ ቤት ጽሕፈት መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስኡ ዝተኣሳሰር መሰላትን ግቡኣትን ከምኡውን ትሕጃ፣ እገዳን ምስራዞምን ምምዝጋብ ከም ዝኾነ ዝሓበረ ኣቶ ሃብተሚካኤል፣ ኣብ 2023 ብጠቕላላ 2004 ቀዋሚ ንብረት ከም እተመዝገበ ብምጥቃስ፣ 91 ሚእታዊት ካብኡ ኣብ ዞባታት ደቡብን ማእከልን ከም እተኻየደ ኣነጺሩ። ንኹሉ መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረት፣ ዘይንቀሳቐስ ንብረት እንታይ ማለት እዩ? ኣባይቲ ክኾኑ ይኽእሉ፣ ጀራዲን ክኾኑ ይኽእሉ፣ ቅርስታት፣ ታሪኻዊ ቅርስታት ክኾኑ ይኽእሉ ወዘተ። እቲ ዝምዝገብ ንብረት ናይ ውልቀ ሰባት፣ ናይ ማሕበራት ጥራይ ዘይኮነ፣ እንተላይ ናይ መንግስቲ፣ ኣብ ትሕቲ መንግስቲ ዝርከቡ ኣባይቲ፣ ዋላ ንመንግስቲ ዝተሓዝአ መሬት እውን እዚ ቤት ጽሕፈት እዚ ክምዝግቦም ናቱ ሓላፍነት እዩ፣ መሰረት ኣዋጅ። ካልእ ዝምዝግቦ ነገር እንታይ እዩ? ምስ ንግዳዊ፣ ምስ ባንክታት፣ ፋይናንሳዊ ትካላት፣ ምስ ልቓሕ ዝተኣሳሰረ ናይ ትሕጃ፣ ምስ ኣብያተ ፍርዲ ዝተኣሳሰረ ምስ እገዳ፣ ማለት ክርክር ናይ ንብረት ኣብ ዝህልወሉ ግዜ ቤት ፍርዲ ክእገድ እቲ ንብረት ክሳብ ውሳኔ ዝህቦ ይህብ። እዚ እውን ይምዝግብ ማለት እዩ። ውሳኔ ምስ ተዋህቦም፣ እቲ ልቓሕ ተለቂሑ ብትሕጃ ተታሒዙ ዝነበረ ልቓሕ ምስ ተኸፍለ ካብ ትሕጃ ይላቐቕ። እቲ ተኣጊዱ ዝነበረ ንብረት እውን ውሳኔ ምስ ተዋህቦ እቲ እገዳ ይለዓል ማለት እዩ፣ ወይ ከዓ ይስረዝ። ኣብ ውሽጢ 2023 2004 ቀዋሚ ንብረት ተመዝጊቡ፣ ካብ ምዝገባን ኣገልግሎትን ከዓ ኣስታት 800,000 ናቕፋ ኣታዊ ተገይሩ። ረብሓታት ካዳስትራዊ ምዝገባ ብዝምልከት ድማ ሕጋዊ ተፈላጥነት፣ ዋንነትን ተጠቃምነትን ብምሃብ ውሕስነት ንብረትን ስሉጥነት ምስግጋር ንብረትን ምርግጋጽ፣ ምስሕሓባት፣ ክርክራትን ብልሽውናን መሬት ምጉዳል፣ ግቡእ ምሕደራ መሬትን ሃብታን ምርግጋጽ፣ ንምሕደራ ብውጥን ንምምራሕ ዘገልግል ስታስቲካዊ ሓበሬታ ምሃብ፣ ከምኡውን ልቓሕ ካብ ፋይናንሳዊ ትካላት ንምርካብ ዕድል ምርሓው ከም ዝርከቦ ገሊጹ። ረብሓታቱ ርኡይ እዩ፣ ፍሉጥ እዩ። እንታይ ይህበካ ምዝገባ? ሕጋዊ ተፈላጥነት ይህበካ፣ ውሕስነት ይህበካ። እንተ ደኣ መንግስቲ እዚ እዩ ናትካ ኢሉ ውሕስነት ይህበካ ኣሎ ማለት እኮ እዩ። ውሕስነት ኣብ ርእሲ ምሃቡ ክትሸጦ እንተደሊኻ ኸኣ ብስሉጥ ይሰጋገር። ምኽንያቱ ምዝጉብ እዩ። ዳግማይ ምምዝጋብ ኣየድልዮን እዩ። ስሉጥ ምስግጋር የረጋግጽ። እንተ ደኣ መሰል ተጠቃምነት ወይ ዋንነት እንተ ደኣ ተረጋጊጹ ንንብረትካ ከምቲ ዝድለ ክትነጥፈላ ትኽእል ኢኻ። ንወፍሪ የተባብዕ፣ ክትከናኸና የተባብዕ። ካልእ ካብቲ ረብሓታቱ እንታይ እዩ? ቤት ጽሕፈት ካዳስተር ክንደይ እዩ ስፍሓቱ? መን እዩ መዳውብቱ? ብሰሜን፣ ብደቡብ፣ ብምብራቕ ኩሉ እዩ ዝጽሓፍ። ስለዚ ክርክራት፣ ክለዓል ዝኽእል ክርክራት ናይ መሬትን ካልእ ቀዋሚ ንብረትን የውሕድ ማለት እዩ። ስራሓት ኣብያተ ፍርዲ እውን የቃልል። ካልእ ንምሕደራ እውን የገልግል። በየናይ መንገዲ እዩ ዘገልግል ንምሕደራ? ስታትስቲካዊ ሓበሬታ ይህብ። ንኣብነት ኣብ ኣስመራ ክንደይ ኣባይቲ እዮም ተመዝጊቦም ዘለዉ? ኣብ ኣስመራ ክንደይ ቁጽሪ ህዝቢ ኣሎ? ኩላህና ከም ንፈልጦ ዋሕዲ ኣባይቲ ኣሎ። ኣብዚ ዝመጽእ 10፣ 15 ዓመት ንኣብነት መንግስቲ መንበሪ ኣባይቲ፣ ሕቶ መንበሪ ኣባይቲ ንፍታሕ ክንደይ ኣባይቲ እዩ ክሃንጽ ዘለዎ? እዚ ንገዛእ ርእሱ እስታይ ክህቦ ይኽእል እዩ። ብውጥን ንምምራሕ የኽእሎ። ስለዚ እቲ ረብሓታት ናይ ካዳስተር ውሑድ ከም ዘይኮነ ንምርዳእ ይከኣል። ብቐሊሉ ንገዛእ ርእሱ ምዝጉብ ንብረት እንተልይካ፣ ወፍሪ እውን ከተካይድ እንተደሊኻ ገንዘብ የድልየካ እዩ። ብትሕጃ ናይ ዝተመዝገበ ንብረትካ እውን ካብ ባንክታት እውን ልቓሕ ክትወስድ ይኽእለካ። ጎኒ ጎኒ እዚ ሞያዊ ዓቕሚ ሰራሕተኛታት ንምዕባይ እውን ኣብ ኣገዳስነት ካዳስተራዊ ምዝገባን ኣመዓባብልኡን፣ ዕማማት ፓብሊክ ኖታሪ፣ ምሕደራ መሬትን ቅየሳዊ ካዳስተራዊ ስርዓተ ሓበሬታን ከምኡውን ጽሑፋዊ ሰነዳት ናብ ዲጂታላዊ ዳታ ምቕያር ዘጠቓልል ስልጠና ከም እተዋህበ እውን ዋና ዳይሬክተር ቤት ጽሕፈት ካዳስተር ኣቶ ሃብተሚካኤል ወልደገርጊስ ሓቢሩ። ስልጠና ደራኺ ምዕባለ እዩ። ብዘይ ስልጠና መደባት ስራሕ ንቕድሚት ክደፍኡ ኣይክእሉን እዮም። ስለዚ ኣብ ዝሓለፈ ዓመት ብድምር 57 ኣባላት ኣሰልጢኑ። ካብዚኦም እቶም 47 ብዛዕባ ካዳስትራላዊ ምዝገባን ኣመዓባብልኡ፣ ፓብሊክ ኖታርን ኣገዳስነቱን፣ ካዳስተር ከም ስርዓተ ሓበሬታ መሬት፣ ብዛዕባ ምሕደራ ሓበሬታን መሬት፣ ሓበሬታን መሬትን ካዳስተርን፣ ኣብ ዓለም ዝርከቡ ዝተፈላለየ ካዳስተራት እንታይ ይመስሉ፣ ቅየሳን ካዳስትራላዊ ጉዳያትን፣ ብዛዕባ ምሕደራ መዛግብትን ኣገዳስነቱን፣ ብዛዕባ ኣዋጅ ምዝገባ፣ ኣገዳስነት ምዝገባን ኣብ ምዝገባ ዘድልዩ ሰነዳትን ዝምልከት ስልጠናታት ወሲዶም። እቲ ን10 ኣባላት ዝተዋህበ ስልጠና ኸኣ ብዛዕባ ከመይ ጌርካ ስካን ትገብር። ቤት ጽሕፈት ካዳስተር ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1997 ከም ዝቖመ ዝፍለጥ እዩ። ኣብ ዞባ ኮሌጅ ብቑዓትን እሩማትን መንእሰያት ንምምልማል ኣብ ዝካየድ ጻዕሪ ተራ መምህራን ክዓዝዝ መተሓሳሰቢ ኣቕሪቡ። ኣብቲ ርክብ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ሃይለ በርሀ፣ ምኹስኳስ መንእሰያት ንዝተወሰኑ ኣካላት መንግስትን ማሕበራትን ጥራይ ዝግደፍ ዕማም ስለ ዘይኮነ፣ ብፍላይ መምህራን ምስ ዘለዎም ሞያዊ ሓላፍነት ቀላሲ ተራ ክጻወቱ ጸዊዑ። ኣመሓዳሪ ንኡስ ዞባ ኮሌጅ ኣቶ ደሴ ዘርአሚካኤል ብወገኑ፣ መምህራን ጎኒ ጎኒ ኣካዳሚያዊ ትምህርቶም ስነ ምግባር ዝተላበሱ፣ ፍቕሪ ስራሕን ሞያን ዘለዎም መንእሰያት ንምህናጽ ኣርኣያ ክኾኑን ዕዙዝ ኣበርክቶ ክገብሩን ኣተሓሳሲቡ። ተሳተፍቲ ብግደኦም፣ ሕቶ መንእሰያት መላእ ሕብረተሰብን ኣካላት መንግስትን ብውህደት ክስርሓሉ ዝግባእ ዛዕባ ስለ ዝኾነ፣ ኣተኩሮ ክወሃቦ ከም ዝግባእ ብምጥቃስ፣ መንእሰያት ሞያን ፍልጠትን ዝዓጥቁሉ ማእከላትን ዕድላትን ክፍጠር ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድገ ውዳበ መንእሰያት ምስፋሕን ብምሕያልን ኣበርክቶኦም ኣብ መደባት ልምዓት ዝድንፋዓሉን ተረባሕነቶም ዝዓብየሉን ባይታ ንምፍጣር ዝዓለመ ርክብ ተኻይዱ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደልከሪም ዑመር፣ መንእሰያት ውዱብ ንጥፈታት ዘካይድሉ ማእከል ስለ ዘይብሎም፣ ክሳብ ምምሕዳራት ከባቢ ዝወርድ ኣወዳድባ ምትእትታው ዝሓሸ ኣማራጺ ከም ዝኾነ ኣረዲኦም። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ ካብ መኣዲ ትምህርቲ ወጻኢ ዘለዉ መንእሰያት በብዝነጥፍሉ ዓውዲ ስራሕ ተወዲቦም፣ ኣብ ከባቢኦም ጽልዋ ንኽፈጥሩ ሓላፍነት ናይ ኩሎም ኣካላት መንግስቲ ከም ዝኾነ ብምጥቃስ፣ ናብ መንእሰያት ዝቐንዑ መደባት ንምዕዋት ምምሕዳር ንኡስ ዞባ ኣበርክቶኡ ከም ዝገብር ኣረጋጊጹ። ኣብ መወዳእታ፣ ምምሕዳራት ከባቢታት ሓሻኬቶ፣ ኬሩ፣ ተኽረሬትን ዓዲ ብርሂምን እትነጥፍ ኣካያዲት ኣካል ተመሪጻ። ካብ መንደፈራ ንሸነኽ ምብራቕ ኣስታት 5 ኪሎ ሜትር ርሒቓ ትርከብ መደበር ጥዕና ኩዶ ፈላሲ ዜጋታት ብቐረባ ኣገልግሎት ክረኽቡ ዓቢ ኣስተዋጽኦ ትገብር ከም ዘላ ሞያውያንን ተገልገልትን ገሊጾም። ወኪል ኤሪና መሪሕ ተስፋይን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ መንደፈራ ምምሕዳር ከባቢ ኩዶ ፈላሲ እትርከብ መደበር ጥዕና፣ ዜጋታት ብቐረባ ሕክምናዊ ረድኤት ክረኽቡ ዓቢ ኣስተዋጽኦ ትገብር ከም ዘላ ተሓቢሩ። እታ መደበር ኣብ ዝሓለፈ ዓመት ንልዕሊ 10,000 ዜጋታት ኣገልግሎት ከም ዝሃበት ዝጠቐሰ ነርስ ኣማኑኤል ተስፋገርግስ፣ ንቕሓት ሕብረተሰብ ኣብ ተመሓላለፍትን ዘይተመሓላለፍትን ሕማማት፣ ሳዕቤናት ጎዳእቲ ልምድታትን ካልእ ጥዕናዊ መዳያትን ንምብራኽ ድማ ውጽኢታዊ ጎስጓሳት ከም እተኻየደ ገሊጹ። ኣብዚ ዓመት እዚ ልዕሊ 30,000 ህዝቢ ጎስጓስ ጥዕናዊ ኣስተምህሮ ሂብና። እዚ ድማ ህዝቢ እንታይ እዩ እቲ ንቕሓቱ ከምዕብል ኣለዎ። ንቕሓት እንተማዕቢሉ እዩ ጥዑይ ሕብረተሰብ ወይ ጥዑይ ከባቢ ክህልወካ ወይ ጥዑይ ዜጋ ክህልወካ ዝኽእል። ስለዚ ንቕሓት ናይ ሕብረተሰብ ንምፍላጥ ድማ ልዕሊ 30,000 ህዝቢ ጎስጓስ ተዋሂብዎ ብጥዕናዊ ኣስተምህሮ ማለት እዩ። ኣብዚ ትካል እዚ ልዕሊ 10,000 ህዝቢ ኣገልግሎት ሂብና ኣብዚ ዓመት እዚ። ኣብ መደባት ክታበት 95 ሚእታዊት ከም እተዓመ፣ 45 ሚእታዊት ነፍሰ ጾራት ኣብታ መደበር ስለ ዝሓረሳ፣ መጠን ሞት ኣዴታት ናብ ዝተሓተ ደረጃ ከም ዝወረደ፣ ከምኡውን ርድኢት ህዝቢ ኣብ ተጠቃምነት ዓይኒ ምድሪ ከም ዝዓበየ ሓቢሮም። ተገልገልቲ ብወገነን፣ እታ መደበር ጥዕና ኣብ ቀረበአን ብምህላዋ፣ ኩነታት ጥዕነን ብስሩዕ ክከታተላ ከም ዝሓገዘተን ብምግላጽ፣ ንዝበለጸ ኣገልግሎት ንመጸበዪ ነብሰ ጾራትን መደቀሲ ሕሙማትን ዝኸውን ተወሳኺ ህንጻ ክስርሓላ ተላብየን። ኣመሓዳሪ ምምሕዳር ከባቢ ኩዶ ፈላሲ ኣቶ በረኸት ከሰተ ብወገኑ፣ እታ መደበር ጥዕና ብዘይካ ንዓድታት ምምሕዳር ከባቢ ኩዶ ፈላሲ፣ ንካልኦት ዓድታት እውን ኣገልግሎት ከም እትህብ ብምጥቃስ፣ ዘለዋ ሕጽረታት ንምምላእ ዕቱብ ስጉምትታት ክውሰድ ተማሕጺኑ። ካብዚኣ ዝጥቀማ ዓድታት ወይ ከዓ ምምሕዳር ከባቢታት፣ ምምሕዳር ከባቢ ኩዶ ፈላሲ ጥራይ ዘይኮነሲ፣ ምምሕዳር ከባቢ ነዊሕ ዝባን፣ ንኣብነት ከም በዓል ዓዲ ኸበይ፣ ምምሕዳር ሱሩ ምሕራም ገይዶ፣ በዓል ደብሪ፣ በዓል ኦ፣ ከምኡ እውን ካብ ምምሕዳር ከባቢ ዓዲ ቆዶ ከም በዓል ልበዛና ዝኣመሰሉ ኣብዚ መጺኦም ሕክምናዊ ኣገልግሎት ይረኽቡ ማለት እዩ። ብሓፈሽኡ ክረአ ከሎ ሰፊሕ ሕክምናዊ ኣገልግሎት እያ ትህብ እዛ መደበር ጥዕና እዚኣ ማለት እዩ። ኩዶ ፈላሲ ካብ መንደፈራ ንሸነኽ ምብራቕ ኣስታት 5 ኪሎ ሜትር ርሒቓ ትርከብ። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣብ ምሕያል ንጥፈታት ምግፋፍ ዓሳ ዘተኮረ ዘተ ኣብ ዓሰብ ኣካይዱ። ሓላፊ ጨንፈር ኣቶ ሑሴን መዓውያ ምስ ገፈፍቲ ዓሳን ኣባላትን ኣብ ዝገበሮ ርክብ፣ ኣብዚ ዓመት እዚ ኩሉ መዳያዊ ብቕዓት ገፈፍቲ ክብ ንምባል፣ ኣታዊታት ዓሳ ንምዕባይ፣ ከምኡውን ኣከባብን ጸጋታቱን ንምዕቃብ ብዕቱብ ክስራሕ ውጥን ከም ዘሎ ገሊጹ። ኣቶ ሑሴን ኣብ መወዳእታ፣ ገፈፍቲ ዓሳ ንዝግበረሎም ንዋታውን ገንዘባውን ደገፍ ብዝግባእ ክጥቀምሉ፣ ብመልክዕ ልቓሕ ንዝረኽብዎ ድማ ኣብ እዋኑ ክመልሱ ብምዝኽኻር፣ ኣብ እዋን ምግፋፍ ንድሕነት ቀዳምነት ክህቡ ተላብዮም። ንኣባላት ጨንፈር ድማ ኣብ ዝሓለፈ ዓመት ንዝነበረ ድኻማትን ብልጫታትን ተገንዚቦም ኣብ ስርሖም ዕቱባት ክኾኑ ጸዊዑ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። 2023 ብደረጃ ዓለም ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ኣብ ዝሓለፈ ዓመት ዝተመዝገበ መጠን ዋዒ ካብቲ ናይ ቅድሚኡ ዓመታት ብ1.48 ዲግሪ ሴንቲግሬድ ከም ዝዛየደ ኣብቲ ጸብጻብ ተጠቒሱ ኣሎ። ኣብ 2023 ኣብ ኣሜሪካ፣ ኤውሮጳን ገለ ክፋል ኤስያን ኣብ ውሽጢ ዝሓለፈ 100 ዓመታት ተመዝጊቡ ዘይፈልጥ መጠን ዋዒ ከም እተኸስተ እዮም ክኢላታት ኣከባቢ ዝገልጹ። ከም ሳዕቤን ናይቲ ተርእዮ፣ ኣብ ዝሓለፈ ዓመት ብዝተኸስተ ሓደጋታት ባርዕ መሮር ዝወረደ ኩሉ መዳያዊ ክሳራታት ክብረ ወሰን ዝሰበረ ምንባሩ ይጥቀስ። ሃገራት ክሊማዊ ምምዝባል ንምግታእ ሓበራዊ ጻዕሪ የካይዳ ብዘይምህላወን፣ መጠን ዋዒ ኣብዚ ሒዝናዮ ዘለና ዓመት እውን መሊሱ ክውስኽ ከም ዝኽእል ክኢላታት ይእምቱ። ግጉይ ንጥፈታት ደቂ ሰብ ኣብ ኣከባቢ ቀንዲ ጠንቂ ክሊማዊ ምምዝባል ምዃኑ ይፍለጥ። ናብ ዩክሬን ዝለኣኽ ዘሎ ገዚፍ ወታደራዊ ደገፍ ሃገራት ምዕራብ ኣብታ ሃገር ዓሚቕ ምጥፍፋእ ከም ዘኸተለ ተገሊጹ። እቲ ተርእዮ ብፍላይ ኣብ ጽላት ምክልኻል ዩክሬን ልዕሊ ዝኾነ ካልኦት ጽላታት ገኒኑ ከም ዘሎ ሰብ መዚ እታ ሃገር ከይተረፈ ከም ተኣመኑሉ ተቓሊሑ። መንግስቲ ዩክሬን ነቲ ክስተት ንምግታእ ዝጀመሮ ወፍሪ ዛጊት ዝጥቀስ ውጽኢት ከም ዘይተረኽቦ ተፈሊጡ ኣሎ። ፕረዚደንት ዩክሬን ቭላድሚር ዘለንስኪ ኣብቲ ገበን ኣብ ልዕሊ ዝተዋፈሩ ወገናት ከቢድ መቕጻዕቲ ከም ዝብየን ኣቐዲሙ ምጥንቃቑ ዝዝከር እዩ። ሃገራት ምዕራብ ብቐንዱ ከኣ ኣሜሪካ ረብሓታታ ንምውሓስ ናይ ቢልዮናት ዶላር ወታደራዊ ደገፍ ናብ ዩክሬን ትልእኽ ከም ዘላ ይፍለጥ። እንተኾነ ግና እቲ ሓገዝ ንዩክሬን ኣብ ወታደራውን ቁጠባውን ዓዘቕቲ ካብ ምሽማም ሓሊፉ ካልእ ፋይዳ ከም ዘይተረኽቦ ክኢላታት ይጠቕሱ። ኲናት ዩክሬን ብቐንዱ ንሩስያ ንምድኻም ከም ተኣልመ ጸብጻባት የረድኡ። ብሰንኪ እገዳ ኣሜሪካ ቁጠባዊ ቅልውላው ኣጋጢምዋ ዘሎ ኪዩባ ንዋጋ መሸጣ ነዳዲ ብልዕሊ 500 ሚእታዊት ክብ ኣቢላቶ። በዚ ካብ መጀመርያ ዝመጽእ ወርሒ ለካቲት ተግባራዊ ዝኸውን ሓድሽ ዋጋ ንሊትሮ 1 ዶላር ዝነበረ ዋጋ ነዳዲ ናብ 6.5 ዶላር ክብ ኢሉ ኣሎ። ኣብ ነዳዲ ጥራይ ዘይኮነ፣ ኣብ ክፍሊት ሃልኪ ኤሌክትሪሲቲ እውን ናይ 25 ሚእታዊት ወሰኽ ከም ዝገበረ መንግስቲ እታ ደሴታዊት ሃገር ሓቢሩ። እቲ ስጉምቲ ኣብ ምብርባር ቁጠባ እወታዊ ተራ ከም ዝህልዎ እኳ ይግለጽ እንተሎ፣ ኣብ ዜጋታት ጸቕጢ ከስዕብ ከም ዝኽእል ግና ይሕበር። ኣሜሪካ ካብ 1959 ኣብ ልዕሊ ኪዩባ ኣጽኒዓቶ ዘላ እገዳ፣ ኣብ ልዕሊ እታ ሃገር ከቢድ ቁጠባዊ ቅልውላው ኣስዒቡ ከም ዘሎ ይግለጽ። እቲ እገዳ ክለዓል ካብ ኪዩባን ካልኦት ወገናትን ክቐርብ ዝጸንሐ ጻውዒታት፣ ኣሜሪካ ጸማም እዝኒ ከም ዝሃበቶ እዩ ዝጥቀስ። ኣሜሪካ ንበይናዊ ዘይሕጋዊ እገዳታት ከም ቀንዲ መሳርሒ ዕብለላ ትጥቀመሉ ከም ዘላ ጸብጻባት ይሕብሩ። ኣብ 2023 መጥቃዕትታት ናይ ዝተቐትሉ ሰላማውያን ሰባት ቁጽሪ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 120 ሚእታዊት ከም ዝወሰኸ ጸብጻባት ውድብ ሕቡራት ሃገራት ኣፍሊጦም። መሰረት እቶም ጸብጻባት ኣብ ዝሓለፈ ዓመት ንበርጌስ ዘነጻጸረ ልዕሊ 7300 መጥቃዕትታት ከም ዝተፈጸመ፣ ብሰንኩ ድማ ልዕሊ 16,000 ሰላማውያን ሰባት ከም ዝተቐትሉ ተፈሊጡ። እቲ ኣሃዝ ኣብ ዝሓለፈ 10 ዓመታት ኣብ ውሽጢ ሓደ ዓመት መጥቃዕትታት ካብ ዝወረደ ሰብኣዊ ክሳራታት ዝለዓለ ምዃኑ እውን ኣብቲ ጸብጻብ ተጠቒሱ ኣሎ። 77 ሚእታዊት ናይቲ መጥቃዕትታት ብሃገራት ዝተመወለን ዝተወደበን ምዃኑ እዩ ዝሕበር። እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ዝለዓለ ክፋል ናይቲ ዝወረደ ሰብኣዊ ክሳራታት ከም ዝሽፍን ተፈሊጡ ኣሎ። እስራኤልን እቲ ደብዳብ ክቕጽል ገዚፍ ወታደራዊ ሓገዝ ትገብር ዘላ ኣሜሪካን ቀንዲ ተሓተትቲ ናይቲ ኣብ ወሽመጥ ቃዛ ተፈጢሩ ዘሎ ኩሉ መዳያዊ ቅልውላው ምዃነን ይሕበር። ኤውሮጳዊ ሕብረት ጸጥታ ኣባላቱ ንምውሓስ ሓባራዊ ወታደራዊ ኪዳን ክምስርት ኢጣልያ ጸዊዓ። ልኡላውነት ኣባል ሃገራት ክወሓስ ተኾይኑ፣ እቲ ሕብረት ጥሙር ወታደራዊ ሓይሊ ክህልዎ ከም ዝግባእ ኢጣልያ ተማሕጺና። ዛጊት ነዚ ሓድሽ ጻውዒት ብዝምልከት ዝተዋህበ ምላሽ እኳ እንተዘየለ፣ ሓያሎ ኣባል ሃገራት ክድግፍኦ ከም ዝኽእላ ግና ይእመት። ፕረዚደንት ፈረንሳ ኢማኑኤል ማክሮን፣ ሃገራት ኤውሮጳ ናይ ባዕለን ወታደራዊ ኪዳን ክምስርታ ኣብ 2019 ምጽውዑ ይዝከር። ፕረዚደንት ማክሮን፣ ኪዳን ሰሜን ኣትላንቲክ ኔቶ ከም ተዳኸመ ብምግላጽ፣ ሃገራት ኤውሮጳ ካብቲ ኪዳን ክናገፋ ከም ዝግባእ እዩ ገሊጹ። ይኹን እምበር፣ ሃገራት ኤውሮጳ ክምስርትኦ ዝኽእላ ነጻ ወታደራዊ ሓይሊ ንሕብረትን ጥምረትን ኔቶ ስግኣት ከም ዝፈጠረሉ ብምጥቃስ፣ ኣሜሪካን ገለ ኣባላት ናይቲ ኪዳንን ክቃወምኦ ጸኒሐን ኣለዋ። ምምስራት ወታደራዊ ኪዳን ኤውሮጳ ንዕብለልነት ኣሜሪካ ብኣሉታ ዝጸሉ ምዃኑ እዮም ተንተንቲ ዝጠቕሱ። መንግስቲ ኢኳዶር ብጸጥታዊ ምኽንያት ካብ 8 ጥሪ ተግባራዊ ዝኾነ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ን60 መዓልታት ዝጸንዕ ስጉምቲ ሓደ ቀንዲ ኣተሓላለፍቲ ዘይሕጋዊ ዕጸ ፋርስ ዝርከብዎም ሓያሎ ገበነኛታት ካብ ቤት ማእሰርቲ ድሕሪ ምህዳሞም እዩ ተወሲዱ። ገበነኛታት ንምልቃም ኣብ ቀንዲ ከተማታት ተወሰኽቲ ሓይልታት ጸጥታን ሰራዊትን ከም ተዋፈሩ ዝገለጸ መንግስቲ ኢኳዶር፣ ህዝቢ ምትሕባሩ ከዕዝዝ ጸዊዑ ኣሎ። ምስቲ ኣዋጅ ብዝተኣሳሰር መንግስቲ ጽኑዕ ሰዓታት እቶ እቶ ከም ዝወሰነ እውን ሓቢሩ ኣሎ። ነቲ ኣዋጅ ኣብ ልዕሊ ዝጥሕሱ ወገናት ከቢድ መቕጻዕቲ ከም ዝብይን እዩ እቲ መንግስቲ ኣጠንቂቑ ዘሎ። ኤኳዶር ምስ ምትሕልላፍ ዕጸ ፋርስ ዝተሓሓዝ ገበናት ዝለዓለ መጠን ቅትለት ካብ ዝረኣየለን ሃገራት ደቡብ ኣሜሪካ ምዃና ጸብጻባት የረድኡ። ንሎሚ ረቡዕ 10 ጥሪ ፍርቂ መዓልትን ፈረቓን ዝተዳለዉ ዜና መሰናድኦ ንምዝዛም ቀንዲ ነጥብታቱ ክንደግመልኩም። ቤት ጽሕፈት ካዳስተር ልዕሊ ሓደ ዘመን ዘቑጸረ ሰነዳት ብዲጂታላዊ መልክዕ ክዕቅብ ከም ዝጀመረ ኣፍሊጡ። ኣብ ንኡስ ዞባ ጎልጅ ተራ መምህራን ናብ ምምልማል እሩማት መንእሰያት ክዓዝዝ መተሓሳሰቢ ኣቕሪቡ። መደበር ጥዕና ኩዶ ፈላሲ ዜጋታት ብቐረባ ኣገልግሎት ክረኽቡ ዓቢ ኣስተዋጽኦ ትገብር ከም ዘላ ተሓቢሩ። 2023 ብደረጃ ዓለም ዝወዓየት ዓመት ምንባራ ጸብጻባት ሜትሮሎጂ ሓቢሮም። ናብ ዩክሬን ዝለኣኽ ዘሎ ወታደራዊ ደገፍ ኣብታ ሃገር ዓሚቕ ምጥፍፋእ ኣኸቲሉ። ብሰንኪ እገዳ ኣሜሪካ ቁጠባዊ ቅልውላው ኣጋጢምዋ ዘሎ ኪዩባ ንዋጋ መሸጣ ነዳዲ ብልዕሊ 500 ሚእታዊት ክብ ኣቢላቶ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም።